ሰላም ሰላም ተኸታተልቲ ለዳቶ ሪከርድስ፣ ከመይ ትኾኑ? ሓውኹም ኣርሚ ምሳኹም ዘለኹ። ከምቲ ልሙድ ንሎሚ ገለ ዛዕባ ሒዘልኩም መፅእ ኣለኹ፣ ብዛዕባ መንነት ማለት። መንነትካ እዚ እንታይ እዩ? ትግራዋይ እምበር እንታይ ተጋሩ ይተኮን ይበሃል። ኣብ ናይ ሓውና ጆሲ። ሓደ ኤርትራን ትግራይን ዝብል ስያመ ዕድመ ክልተ ክፍለ ዘመን ዝብል ኣበሃህላ ፍጹም ውዱቕ እዩ። ካልኣይ፣ ነቲ መሬት ዝተዋሃበ ስያመ ምባል ድማ ጌጋ እዩ። ብርግጽ ኤርትራ ዝብል ስያመ ብጥልያን ክወሃበና ከሎ፣ ትግራይ ዝብል ስያመ ግን ንትግራይ ብመን እዩ ተዋሂቡ? እወ፣ ኤርትራ ብጥልያን ተዋሂብና እንተ ደኣ ተባሂሉ፣ ትግራይ ግን ብመን እዩ ተዋሂቡ? ከምኡ ዳኒ። ንምዃኑ ግን መንነት እንታይ እዩ? መንነት ማለት ሓደ ሰብ ንነብሱ ዝርድኣሉ እንታይነቱ፣ ባህሉ፣ ኣተሓሳስብኡ፣ ስነ ልቦንኡ፣ ክብርታቱ ወይ ከዓ ብሕፅር ዝበለ እቲ ንዓኻ ንስኻ ዝገብረካ መለክዒ እዩ መንነት ዝበሃል። ካብዚ ውልቃዊ መንነት ወፂና ናብቲ ሓባራዊ መንነት ክንከይድ ከለና እውን ተመሳሳሊ ትርጉም እዩ ዘለዎ። ሓደ እኩብ ህዝቢ ናይ ሓባር ባህሊ፣ ቋንቋ፣ ያታ፣ ልምዲ፣ ስነ ልቦና እንተለዎ፣ እዚ ህዝቢ እዚ ሓደ መንነት ኣለዎ ማለት እዩ። በዚ መንነት እዩ ከዓ ንነብሱ ዝገልፃ ወይ ከዓ ዝፅውዓ። ገለ ዛዕባ መንነት ዘምፅዎ ነይሩ ኣዘራራቢ ሞገት፣ ከምኡ እውን ተመስገን ሓውና እውን ቀፂልዎ ምስ ኣቦና ወይ መምህርና፣ ፍላስፋ ኣማኑኤል ሳህለ፣ ካብቲ ኣዝዩ ደስ ዝበለኒ ኢንተርቪው ማለት እዩ። ከምዚ ሕጂ ንኣብነት ኣነ ዘለኒ ርድኢት፣ ተጋሩ ንዓይሲ የሕዋተይ እዮም። ንኣብነት ኣነ መንነተይ ትግራዋይ ንኣብነት ወይ ከዓ ደሓን ዋላ ሽም ዝተፀውዐ ይፀዋዕ፣ ግን ኣሕዋት ኢና፣ ሓደ ህዝቢ ኢና ኢለ ንኣብነት እንተኣትየ ግን ንዓይ ሻዕብያ ኣብ ትግራይ ኣብ ኲናት ኣእትዩ ሕጂ ንዓይ ከዋግአኒ ይክእል። ንኣብነት ኤግዛምፕል ክበካ ነው፣ እዚ ስኡልካ ከምኡታት ምሕሳብ ሃጠው ቀጠው ምዃኑ። ቀዳይ ነገር ኤርትራ ሶቭረን ሃገር እያ፣ ዘጨነቕ የብልካን። መንነትካ ኤርትራዊ ኮንካ ስኡልካ ትነብር ትኽእል ኢኻ። ድላይካ ኢልካ ተርጉሞ እቲ መንነት ኤርትራዊ ኮንካ ትነብር። ካናዳን መን ሽሙን እንግሊዝ እንዲዮም ዘረቡ፣ ክልቲኦም እንግሊዛውያን እኮ ኣሜሪካን ካናዳን። ኣነ እውን ገለ ሓሳብ ስለ ዘለኒ ንሎሚ ሒዘልኩም መፅእ ኣለኹ፣ ተኸታተሉኒ። መጀመርያ መንነት ክንብል ከለና፣ መንነት ብዙሕ እዩ ዘሎ። ውልቃዊ መንነት ወይ ብሄራዊ ቋንቋ ወዘተ፣ ከምቲ ዝበልኩሞ ኣብ ብዙሕ ክኽፈል ይኽእል እዩ። እንተኾነ ግን ንሎሚ ሒዘ ይመፅእ ዘለኹ ብዛዕባ ትግርኛ ወይ ተጋሩ ዝብል ዘይኮነ፣ መሰረቱ ኤርትራዊ መንነት ዝብል ማለት እዩ። ምኽንያቱ እቲ ትግርኛ ወይ ተጋሩ ዝብል ንዓይ ኣዝዩ ንእሽተይ እዩ። ከምዚ ክብል ከለኹ የንእሶ ወይ የትሕቶ ዘይኮንኩ ዘለኹ፣ ምስ ኤርትራዊ መንነት ከረኣዮ ከለኹ ግን ሓደ ጨንፈር እዩ። ወይ ተጋሩ ወይ ትግራዋይ ዝብል እዚ ካልእ ኣርእስቲ እንድዩ። ኣብቲ ኤርትራዊ መንነት ንዑ ንክድህስስ እየ መፅእ ዘለኹ። መጀመርያ ግን በቲ ናትኩም ክመፅእ ማለት እዩ። ቀዳማይ ትግርኛ መንነት ሓደ ካብቱ ጨናፍር ንኤርትራዊ መንነት ኣቒሙ ዘሎ ወይ ኣብ ትሕቲ ኤርትራዊ መንነት ተዓቒቡ ዘሎ ወይ ሓደ ኣቒሙ ዘሎ ክንብሎ ንኽእል። ኮይኑ ግን ትግርኛ ብዙሕ ግዜ ናብ ትግራዎት ወይ ተጋሩ ዝብል ሰብ በብዘለዎ ናቱ ፍልስፍና ክወስዶ ይረአ እዩ። ቀዳማይ ነገር ኣብዚ ትግርኛ ተጋሩ ከም ዝነበሩ ዝኾነ ዶኩመንት ዝበሃል የለን። ስለዚ ዶኩመንት እንተዘየለ፣ ንዓና ደስ ዝበለና ወይ ከምቲ ንሕና ንሓስቦ ክንቆርጾ ክነዋስኦ ደኣ ንደሊ ንፍትን ኣለና እምበር፣ ኤግዛክትሊ፣ ዝመርሓና ታሪክ የለን። የስ፣ ኣመጻጽኡ እቲ ህዝቢ ትግርኛ ኣብ ኤርትራ ዘሎ ወይ ኢትዮጵያ ሓደ ኣመጻጽኣ መንነት ኣለዎ። ንኣብነት ካብ ሳባውያን ኣግኣዛውያን ዝብል ነዊሕ ድሕረ ባይታ ዘለዎ እዩ ማለት እዩ። ግን ኮይኑ ካብ ግዜ ናብ ግዜ ምስ ቅርጺ እቲ ቦታ ባህሪ ምስ ኩሉ እንዳተቐያየረ ክኸይድ ግድነት እዩ። ኣብዚ ክንርድኦ ዘለና መንነት መለኮታዊ ኣይኮነን። መንነት ምሳኻ ዝውለድ ኣይኮነን። ምኽንያቱ ተወሊደ ካብ ከምዚ መንነት ክትብል ትኽእል ኢኻ፣ ግን ከምኡ ኢሉ ሓንሳብ ምስ ተወልደ ዝነብር ኣይኮነን። ምስ ግዜ፣ ቦታ፣ ቅርጺ እንዳተቐያየረ ይኸይድ ማለት እዩ። ስለዚ እዚ ትግርኛ ወይ ተጋሩ ዝብል መንነት ከዓ ማለት እዩ፣ ንዓይ ንኡስ መንነት እዩ። ሶሪ ቱ ሴይ ዛት፣ ምኽንያቱ ልዕሊኡ ሃገራዊ መንነት ኣሎ። ሓደ እቲ ኤርትራዊ መንነት ዝብል ነቲ ትግርኛ ዝሓቆፈ ኣሎ፣ ካልኣይ ኢትዮጵያዊ መንነት እውን ነቲ ትግራዋይ ዝሓቆፈ ኣሎ ማለት። ስለዚ እዚኦም ንኣሽቱ ጨናፍር ናይ መንነት እዮም። ኣብዚ ሕጂ ግዜ ምስ ምዕባለ ናይ ዓለም ክንሪኦ ከለና፣ እዞም መንነታት እዚኦም ኣዝዮም ንኣሽቱ እዮም። ብደረጃ ዓለም እውን ከራኽቡና ኣይክእሉን እዮም፣ ከስርሑና ኣይክእሉን እዮም፣ ከራኽቡና እውን ኣይክእሉን እዮም። ስለዚ ዋላ ብዙሕ ሰብ ጥራሕ ዘይኮነሲ ዳርጋ ክሳብ ሃገር ሙሉእ ናብ ጽሉል ዝቐየረሉ ጉዳይ በጺሑ ዘሎ። ምኽንያቱ ነቲ ኤርትራዊ ሃገራዊ መንነት ዝብል ዋላ ሓደ ብዙሕ ክርድኦ ዝኽእል የለን። እሱ እቲ ሽግር ዘሎ ማለት እዩ። ሓደ እዚ ኣይዲዮሎጂ መንነት ክንብል ከለና ኣይዲዮሎጂ ሓሳባት ከምኡ ዝጠምረካ ብገለ ነገር ዝጠምረካ ሃይማኖት ክኸውን ይኽእል፣ ብሄር ክኸውን ይኽእል፣ ቋንቋ ክኸውን ይኽእል፣ ሕብረተሰብ ዝጥርንፍ እንድሕር ተኾይኑ እዚ መንነት ይበሃል ማለት እዩ። ስለዚ ናብቲ ኤርትራዊ ሃገራዊ መንነት ትብል ክመጻኩም፣ መጀመርያ ኤርትራዊ ሃገራዊ መንነት ኣሎ ድዩ እንድሕር ተኢልኩም፣ የስ ኣሎ። ኤርትራዊ ሃገራዊ መንነት ኣሎ። እንታይ ዝብል ዘለኹ፣ ንሕና እዚ ዕድል እዚ ስለ ዘይረኸብናዮ ንመሬትና ብስምና ወይ ከዓ ብስም መንነትና ክንጽውዖ ኣይከኣልናን። ስለዚ እንታይ ኢና ንገብር ዘለና? ንነብስና በቲ ሓቀኛ መንነትና ክንዲ ንጽውዓ፣ ከም ኩሎም እቶም ግዳይ መግዛእቲ ዝኾኑ ህዛብ ነቲ መሬትና ብዝተዋህበ ስም ኢና ክንጽውዓ ንመርጽ ዘለና። መዓስን ኣበይን ብኸመይን መጺኡ ንዝብል ከኣኒ፣ ኤርትራዊ ሃገራዊ መንነት ዜግነት ክኸውን ይኽእል እዩ፣ መንነትካ ክኸውን ይኽእል እዩ። ብኽልተ ዝሰርሕ ማለት እዩ። እዚ ኸ ብኸመይ ይረጋገጽ ተኢልና፣ ሓደ ብናይ ሓባር ታሪኽ ኣመጻጽኣ ማለት እዩ። ቃልሲ ንናጽነት ምስ ኢትዮጵያ ዝነበረ፣ ድሒሩ ክሳብ 91 ማለት እዩ። ካብ 91 ክሳብ 93 ዘሎ ኸኣ ብረፈረንደም ህዝቢ ዘድመጸሉ፣ እዚ እውን ናይ ሓባር መግለጺ ማለት እዩ። ካብኡ እውን እቲ ዕለታዊ መነባብሮ ወይ ፖለቲካዊ ጎስጓሳት ዝግበር፣ እዚ እውን ንባዕሉ እቲ ብምሉኡ ኤርትራዊ መንነት ዝበሃል ማለት እዩ። ካብ ዝነኣሰ ክሳብ እቲ ዝዓበየ ጎስጓሳት ኣብ ኤርትራ ዝግበር ንኤርትራን ብምሉኡ ጂኦግራፊ ክልላታ ማለት እዩ። እዚ ሃገራዊ መንነት፣ ኤርትራዊ ሃገራዊ መንነት ይበሃል ማለት እዩ። ኤርትራዊ መንነት ኣብ ጽቡቕ ታሪኽ እምበር ኣብ ጽውጽዋይ ዝተመስረተ መንነት እውን ኣይኮነን። እዚ መንነት እዚ ኣብ ሓይሊ ዓቕሙ እምበር ኣብ ድኻም ጸላእቱ ዘይምርከስ ሓላል መንነት እዩ። ኣብ ካልኣይ ኤርትራዊ ሃገራዊ መንነት እንታይ ይመስል እንድሕር ተኢልና፣ ብፖለቲካዊ ኣተሓሳስባ ዝሰፍሐን ዝሓቁፍን እዩ። ኤርትራዊ ሃገራዊ መንነት ብፖለቲካዊ ኣተሓሳስባ ይሰፍሕ፣ ይዓቢ ወይ ከዓ ይሓቁፍ። ኣብ ውሽጢ ኤርትራ ንዝነብሩ ብምሉኦም ብሄራት ይኹኑ፣ ብቋንቋ ይኹን ወይ ሃይማኖታዊ ብዘየገድስ ከም ዘንቢል ኮይኑ ይሓቁፍ ማለት እዩ። ኣመጻጽኣ እንተኢልና ከምቲ ልዕል ኢለ ዝገለጽኩ ምስ ታሪኽ ኣብ ምስራት ሃገራት ሃገራዊ መንነት ኤርትራ ተመስሪቱ ማለት እዩ። ምስ ታሪኽ ምስ ኣመጻጽኣ ሃገራት ሃገራዊ መንነት ከዓ ተመስሪቱ ማለት እዩ። ኩለን ሃገራት ምስ ኣመጻጽኣ ናተን ሃገራዊ መንነት ንዐን ብዝጥዕመን ክምስርታ ከለዋ፣ ኤርትራዊ ሃገራዊ መንነት ከዓ ነቲ ኤርትራዊ ወኪሉ ማለት እዩ ተመስሪቱ። መንነት ኣብዚ ሓደ ሕጂ ዝገራጮ ዘሎ መንነት ከም ዝተረዳእኩ ኣነ ማለት እዩ፣ ገለ ናተይ ፍልስፍና እንዳሓወስኩሉ ኣሎ ብመጽናዕቲ ገለ እንዳሰፍሐ ይኸይድ። ምስ ምዕባለ ናይ ዓለም እንዳሰፍሐ ይኸይድ። ንኣብነት ኤርትራዊ ሃገራዊ መንነት ዕድል ኣይገበርናን ማለት ኩላትና ስደተኛታት ኢና ዘለና መብዛሕትኡ ማለት ሎሚ ኤርትራዊ ብጣዕሚ ዘሕፍረካ፣ ምኽንያቱ ብጽቡቕ ኣይግለጽን እዩ። ስደት፣ መከራ፣ እቲ ወለዶ፣ እቲ ኤርትራዊ ዝበሃል እዚ ንሪኦ ዘለና እዩ ማለት እዩ። ስለዚ ከም ዓለሙ ኤርትራዊ ሃገራዊ መንነት ርጉእ ሃዋህው ወይ ትስፉው ሃዋህው ሃልይዋ ኤርትራ፣ ኤርትራዊ ሃገራዊ መንነት ልዕሊ እቲ ትግርኛ መንነት ዝበሃል ኣብ ኤርትራ ወይ ልዕሊ እቲ ትግረ ወይ ልዕሊ እቲ ሳሆ ኤርትራዊ ሃገራዊ መንነት ናብ ዓለም የራኽበካ ማለት እዩ። እንታይ ንምባል እየ? ብቐሊሉ ኣብ ዝኾነ ክትገይሽ ድዩ ቪዚቲንግ ድዩ ዋላ ብዝኾነ ክትንቀሳቐስ ትኽእል፣ እቲ ፓስፖርት ሒዝካዮ ትኸይድ ኤርትራዊ ዝብል ንሱ መንነትካ እዩ። መንነትካ ማለት መለለይኻ። ኣብዚ ረእይዎ ሕጂ መንነት ማለት መብዛሕትኡ ሰብ ከም ትውለዶ ከምኡ ኢሉ ዘይቅየር እውን ገይሩ እዩ ዝወስዶ። ንስኻ ጌጋ እዩ። እንታይ ንምባል እዩ? መንነት ማለት መለለይ እዩ። መን ምዃንካ ሰባት ብዘይ ቋንቋ ክትረዳዳኣሉ ትኽእል። ከምዚ ታርጋ ናይ መኪና ብለዋ። ሓንቲ መኪና ወይ እንዳ ቶዮታ ንበሎ ክልተ ፕሪየስ ሓደ ሳይዝ እንድሕር ተፍርዮም ወይ ሃይብሪድ ራቫፎር ንበሎ ክልተ ዘሴም ጸለምቲ እንድሕር ተፍርዮም ነተን መካይን ብታርጋ ኢኻ ክትላለየን ትኽእል። ናይ መን ብኡ ከዓ መሰረት ከዓኒ እቲ ሓበሬታ ናይቶም ሰባት ዝውሮ እንዲ ገለ ከዓ ክትበፅሖ ትኽእል እዩ። ተዘይኮነ እዚ ሴም ሳይዝ ዘለዎን ሕብረት ጸሊም እዩ ኩሉ፣ ዋላ ሓንቲ መለለይ የብለን ማለት እዩ። ስለዚ መንነት መለለይ ማለት እዩ፣ ብዘይ ቋንቋ ምስ ሰባት ከረዳእካ ዝኽእል። ስለዚ ኣብዚ ዘለናዮ ዲጂታል ወርልድ ኤርትራዊ ሃገራዊ መንነት ንኤርትራውያን እቲ ዝዓበየ መንነት እዩ። ትግርኛ ኣይኮነን፣ ትግረ ኣይኮነን፣ ሳሆ እውን ኣይኮነን። ምኽንያቱ ንዓለም ከራኽበና ዝኽእል ኤርትራዊ ሃገራዊ መንነት እዩ ማለት እዩ። ሶ ኣብ መደምደምታ ማለት እዩ፣ ኤርትራዊ ሃገራዊ መንነት ከም ሓደ ገዛ ጌርካ ሕሰቦ። ኣብቲ ገዛ ትግርኛ፣ ትግረ፣ ሳሆ ወይ ኩሎም እቶም ኣብ ኤርትራ ዘለዉ ትሽዓተ ብሄራት ከዓኒ ከም ንብረት ጌርካ ሕሰቦ። ስለዚ እንተወዳዲርናዮ እቲ ትግርኛ ዳዓቢ ወይ እቲ ኤርትራዊ ሃገራዊ መንነት፣ ኣብዚ እቲ ኮንፊውዥን ዝኸ ዘሎ። መብዛሕትኡ ግዜ ነቲ ትግርኛ ካብቲ ኤርትራዊ ሃገራዊ መንነት ዝዓቢ ገይሩ ወስዶ፣ ወይ እውን ጠቕላላ እቲ ኤርትራዊ ሃገራዊ መንነት የለን ይብል። ምኽንያቱ ሓደ እንታይ እዚ ደረጃ ንቕሓት ኣተሓሳስባ እዩ ኣነ ዝብሎ። ምኽንያቱ ሃገራት ሎሚ ብፖለቲካ እየን ክቕመ ዘለዋ፣ ብትውልዲ፣ ብሃይማኖት ወይ ብብሄር ኣይኮናን። ስለ ዝኾነ እቲ ብፖለቲካ ከዓኒ ሓደ ፖለቲካ ንባዕሉ ፖለቲካ ጥራሕ ገጽ ሒዙ ኣይኮነን ዝኸይድ። ፖለቲካ ብዙሕ ሓቋፊ ነገር ኣለዎ። እዚ ሓደ ካብኡ እቲ መንነት ናቱ ኣለዎ። ሓደ ኣይግለጽኒ ኣይረአኒ፣ ግን በቲ ዝሰርሖ ስራሕ፣ በቲ ዝፈጥሮ ናይ ሓባር ስራሕ ወይ ውህብቶ ናብቲ ህዝቢ ማለት ኣገልግሎት ሓደ መንነት ይፈጥር። ነቲ ህዝቢ ኣብ ሓደ ክረዳዳእ ይገብሮ ማለት እዩ። ንኽከላኸል ድዩ፣ ንኽልምዕ ድዩ፣ ንኽወፍር ድዩ፣ ንኽነግድ ድዩ፣ ንኹሉ እቲ ፖለቲካዊ መቑሕ ናይታ ሃገር ይሓቕፎ ማለት እዩ። እዚ ክብል ከለኹ ፖለቲካዊ መቑሕ ናይታ ሃገር ወይ እቲ መንነት ማለት፣ እዚ ከዓኒ ኤርትራዊ ሃገራዊ መንነት ንብሎ ማለት እዩ። ስለዚ ትግርኛ ይኹን ካልኦት ብሄራት ወይ ሃይማኖታት ብምልኦም ኣብ ኤርትራ ዘለዉ ኣብ ትሕቲ እዚ ኤርትራዊ ሃገራዊ መንነት ይሕቆፉ ማለት እዩ። ምኽንያቱ ሎሚ ከምዚ ዝበልክዎ ሓይሊ ፖለቲካ እምበር ሓይሊ ትውልዲ ወይ ብሄር ወይ ቋንቋ ንዓለም ኣይገዝኦን እዩ ዘሎ። እንታይ እዩ ዝብል ዘለኹ? ቀደም ብትውልዲ ወይ ብሄር ወይ ብቋንቋ ንዕኦም ብዝመስሉ ነቲ ከባቢ ጸልዮም፣ ንኣብነት ብዝሒ ትግርኛ ኣብዚ ከባቢ ቀርኒ ኣፍሪቃ እንተልዩ፣ እቲ ከባቢ ብብዝሒ በዓሎም ይገዝእዎ ማለት እዩ። ብዝሒ ስለ ዘለዎም እቶም ካልኦት ከዓ ተማእዚዞም ይኸዱ። ሎሚ ግን ብዙሕ ጨናፍራት ኣምፂኻ ብሓይሊ ፖለቲካ ሓደ ከም ዝሓስቡ ምግባር እዩ። ሓንቲ ሃገር ማለት ሓንቲ ከም ሓደ ስድራ ከም ዝሓስቡ ጌርካ እቲ ዝደለኻዮ ዕላማ ትሃርም ማለት እዩ። እዚ ከዓኒ ናይ ኣብ ኤርትራ ዘጋጠመ ጥራሕ ኣይኮነን፣ ኣብ ዓለም ሙሉእ ዘሎ እዩ። ኣይተሓዙለይ እምበር ኣብዚ ብዙሓት ትግራዎት ኣሕዋትና ኣዝዮም ደናገሩ እዮም። ዋላ ኤርትራውያን ኣሕዋትና ትደናገሩ ኢኹም። እንታይ ንምባል፣ በዚ ዘለናዮ ብትግርኛ ኣብ ትግራይ ዘሎ ወይ ኣብ ኤርትራ ዘሎ ዝኾነ ፖለቲካ ሕጂ ክትሰርሕ ኣይትኽእልን ኢኻ። ትግራይ ናይ ኢትዮጵያ ኣካል እዩ። እቲ ትግርኛ ናይ ኤርትራ ከዓኒ ናይ ኤርትራ ኣካል እዩ። እንታይ ንምባል እየ፣ ቀደም ሓደ ታሪክ ወይ ህይወት ነይርዎም ክኸውን ይኽእል እዩ። ሎሚ ግን እዚ ኣይሰርሕን እዩ። ምኽንያቱ ኤርትራ ርእሳ ዝኸኣለት ሃገር እያ። እቲ ትግርኛ እውን ልክዕ ከምኡ ንዖም ዝመስሉ ብሄራት ኣብቲ ኤርትራ ነቲ ኤርትራዊ ሃገራዊ መንነት ዘቑሙ ኣብኡ ምስ ኣለዉ። ስለዚ ካብኦም ክንዲ ጽፍሪ ትኾን ዝያዳ ይብጽሐኒ። ማዕርዮም ክሓስቡ ኣለዎ፣ ማዕርዮም እቲ ትውህብቶ እውን ኩሉ ማለት እዩ። ብማዕረ እቲ ሃገር ማዕርያ ተገልግሎም። እዚ ሃገራዊ መንነት ዝበሃል። ስለዚ ሓደ ሓደ ግዜ ሰባት ክሳይ ይኾኑ እዮም። ኖርማል ተኾንካ እኳ ደሓኒ ብዙሕ ዝተሓዝ የብሉን። ሓደ ቁሩብ ውፅእ ዝበሉ ፖለቲከኛታት ወይ ኣክቲቪስት ኢልካ ክሳይ ትገብሮ እሞ፣ ከምዚ ዋላ እቲ ባእሲ ኣብ መንጎ ኤርትራን ኢትዮጵያን ዝነበረ ከም ብሰንኪ ናይ መንነት ዝመፀ ከምዚ ትግራዎት ጸላእትና እናበሉ ሻዕብያ ክሳይ ዝገበሩና ኢሎም ክሳይ ይገብርዎ ኮፍ ይብልዎም። ንኣብነት ተመስገኑን ኣብ ተወልደ ኣብ ኢንተርቪው ሰምዐ ነይረ። ያ፣ ቴንክ ዩ። ግን እንታይ ድዩ፣ እንታይ ጸገም ፈጥር ኣሎ መሲልካ? ነዚ ሰኣን ምፍላጥ፣ እዚ ቤዝ እንዲ ሕጂ፣ እዚ እቲ መሰረታዊ ክንፈልጦ ዝነበረና እንዲ። ነዚ ሰኣን ምፍላጥ እንዲና ሕጂ ክሳብ ሕጂ ምስ ተጋሩ ኣብ ኩናት ንነብር ዘለና። ንኣብነት ሲ፣ ንሕና ሲ መንነትና ስለ ዘይንፈልጥ እንዲና። ንኣብነት እቲ ዘዕበየና ስርዓት ኣብ ኤርትራ ውግእ ምስ መንነት ወላ ሓንቲ ርክብ የብሉን። ናይ ፖለቲካ እዩ እቲ ውግእ። ኦኬ፣ እንታይ ማለት እዩ መሲልካ? ብውሕዱ ንኣብነት ኣብ ኤርትራ ዘሎ ሰብ ሕጂ ነቲ ኣብ ትግራይ ዝነብር ተዛራቢ ትግርኛ ሲ ሓደ ህዝብስ ኣይኮናን፣ የሕዋት ኣይኮናን ኢሉ እዩ ዝኣምን። ይእመን ድለ ይእመን፣ ግን መባኣሲ ክኸውን ኣይክእልን እዩ። ኣብ ፈረንሳን ጀርመንን ኣይመሳሰሉን እዮም እዚኦም። እቲ ባእስስ ከም ጸላእቲ ገይሮም ሻዕብያ ደቕረብዎ ይብል እዩ። ግን እዚ ሓይሊ ፖለቲካ እዩ። ንሶም ንክኸውን ደይኮነ፣ ተወሳኺ ክህልዎ ይኽእል እዩ። ምኽንያቱ ኩሉ ግዜ ሓይሊ ፖለቲካ ከምኡ እዩ። ሓደ ጸላኢ ፈጢርካ እንድሕር ዳ ዲክታተራት ማለት እየ፣ ዕንክሊል ተብሎ ነቲ ህዝቢ። ግን ንሱ ይኮነ ናይ መንነት ሽግር ዝበሃል የብልናን ኤርትራውያን። እንታይ ንምባል እዩ? እዚ ሓይሊ ፖለቲካ እዩ። ብሕውነት እቲ ህዝቢ፣ ኣብ መንጎ ህዝቢ ወላ ሓንቲ ባእሲ ዝበሃል የብሉን፣ ቅርሕንቲ እውን የብሉን። ሓይሊ ፖለቲካ ኣብ ዘለይዎ ሰዓት የባእስኻ፣ ኣብ ዘለይዎ ሰዓት ከዓ ይፈላልዩኻ ማለት እዩ። ንኣብነት ከምዚ ናይ ቀረባ ናይ ኣቢ ንርኣዮ። አሁን መልእክቴ እንደመር። ከተደመርን ከሁሉ መላቅ እንችላለን። በምስራቅ አፍሪካ ሰፊ እድል አለ። የሚያስደንቅ ወንድማማች ህዝቦች አሉ። ጥላቻን ረስተን በፍቅር እንደመር። ተደምረናል እናበሉ ኢሳያስ ከብኪቡ ክድምሮም ሓጊ። ሕጂ ከዓኒ ኦረዲ ተባኢሶም ማለት እዩ። ሕጂ እንታይ ንምባል እየ መሲልኩም፣ ነቲ ህዝቢ ናብ ድላይ ይወስዶ ኣሎ። ፖለቲካ ልዕሊ ዝኾነ ይኹን ፓወር ኣለዎ። ህዝቢ ተባኢሱ ኣይፈልጥን እዩ፣ ክባእሱ እውን ኣይክእልን እዩ። ኣብ ዝደለይዎ ሰዓት የባእሶ፣ ኣብ ዝደለይዎ ሰዓት ከዓኒ ይዓርቆ ማለት እዩ። ስለዚ እዚ ኣብ መንጎና ዘሎ፣ ኣብ መንጎ ኤርትራውያን ወይ ኢትዮጵያውያን ወይ ትግራዎት፣ እዚ ሓይሊ ፖለቲካ እዩ። ቀስ ኢለ ሓደ መዓልቲ ብዛዕባ እዚ ገለ ከዳሊ ክፍትን እየ። ስለዚ ክንበኣስን ክንዕረቕን ምስ ተጋሩ እቲ ሚዛን ፖለቲካ እዩ ድጸልዎ ማለት እዩ። ሕማቓት መራሕቲ እንድሕር ኣብ ስልጣን ተመጺኦም ኸ እቲ ህዝቢ ዝገብሮ የብሉን፣ ተኸብኪቡ ጥራሕ ክዋጋእ እዩ ዝኽእል። ብፍላይ ክሳብ ዲሞክራሲ ተኺሉ በዓሉ ዝመርጾ ህዝቢ ክሳብ ዘይተኸለ ዘዝበልዎ እዩ ዝገብር ማለት እዩ። ስለዚ በቃ ኩልና ተጋሩ ኢና። ዋላ ዘይ ኣነ ኣይኮንኩን ክብል ዝኽእል ሰብ እንተልዩ እውን ሲ ኢኻ እየ ክብሎ። በቃ ትግራዋይ ኢኻ ኢለ እየ ክቃለሶ ከእምኖ እምበር በቃ ሕራይ ትግራዋይ ኣይኮንካን ኢለ ኣይገድፎን እየ። መንነትካ እዚ እንታይ እዩ? ትግራዋይ እምበር እንታይ ተጋሩ እንታይ ኮን ይበሃል? ኣብ ኤርትራ ዘሎ ትግርኛ ትግራዋይ ኮይኑ ይፈልጥኒ ወይ ተጋሩ ኮይንና ኣይንፈልጥን ኢና። ሓደ እንተኾይንና ክልተ ስም ክህልወና ኣይክእልን እዩ። እቲ ዓፋር ኣብ ኤርትራ ዘሎ ኤርትራዊ ዓፋር እንተኾይኑ፣ እቲ ኣብ ኢትዮጵያ ዘሎ ሓዉ ድማ ኢትዮጵያዊ ዓፋር እዩ። ክልቲኦም ግን ዓፋር እዮም። ዓፋር ዓፋር እዩ። ስለዚ ኣነ ትግራዋይ እየ፣ ኤርትራዊ ዜግነት ድማ ኣለኒ። እቲ ኣብ ደቡብ ዘሎ ንዓይ ዝመስል ሓወይ ኢትዮጵያዊ ትግራዋይ። ከም ህዝቢ ይዋሰብ ነይሩ፣ ሓደ ክስታይ ነይርዎ። ግን ዝኾነ ዶኩመንት ትግራዋይ ወይ ተጋሩ ዝብል ብመንነት ድዩ ወይ ገለ ዝተቐመጠ ነገር የለን። ካብቲ ናይ ዳኒ መስመር ኣብዚ፣ ንሱ መስል ማለት እዩ። እንተኾነ፣ ስለምንታይ እዩ ነዚ ጥራሕ ማለት ምስ ደረጃ ኣተሓሳስባ ወይ ደረጃ ምዕባለ ድዩ ወይ እቲ ኩነታት ዓለም ዘለዎ ንዑ ርኢኻ እውን ክስጉም ዝግባእ ሲ ስለምንታይ ናብ ታሕቲ ንወርድ? ስለምንታይ ከ እቲ ኤርትራዊ መንነት ዝበሃል ሲ ሰብ ድጸልኦ? ሕጂ ኣብዚ እንታይ ሓሳብ መጺለይ? እቲ ሽግር፣ ከም ዝርድኣኒ ኣብዚ ቀርኒ ኣፍሪቃ ዋላ ኤርትራውያን ወይ ትግራዎትን ክኾኑ ይኽእል እዩ። መብዛሕትኡ፣ ነዊሕ ታሪኽ ዝገበረ፣ ኢቨን ጭብጢ ዘይብሉ ነዊሕ ታሪኽ ዝገበረ ናይ ምእማን ተኽእሎ ኣለዎ። ነቲ ቅድሚኡ ዝርእዮ ወይ ዝቕየር ዘሎ ነገር ድሕሪ 100፣ 200 ዓመት እንታይ ክኸውን ኢሉ ብዙሕ ኣይሓስብን እዩ። ስለዚ ነዚ ኤርትራዊ መንነት ንምርዳእ ኣቃውማ ሃገራት ምርዳእ ከድሊ እዩ። ካልኣይ ሎሚ ይውለድ ኣሎ፣ ድሕሪ 100 ዓመት ኦረዲ ካልእ ክኸውን እዩ፣ ክዓቢ፣ ድሕሪ 200፣ 300 ክሳብ ሃገራት ዘለዋ እንዳዓበየ ይኸይድ ማለት እዩ። ስለዚ እንታይ ንምባል እዩ፣ ንሕና መንእሰያት ናይ ለውጢ ክንስና ናብቲ ዝዓበየ ክንዲ ክንጥምት ዝግባኣና ናብቲ ታሕቲ ንወርድ ማለት እዩ። ሶ፣ ምኽንያቱ፣ ኣዝያ ትገርም፣ እቲ ዝዓበየ መንነት ክተልዕል ዝግባኣካስ ናብቲ ንኣሽቱ ወሪድካ ካልእ ክተዋስዎ ምፍታን። ነቲ ንኣብነት ነቲ ትግርኛ ትጋሩን፣ ከም ዘሎ፣ ኦኬ፣ ኣብ ኤርትራ ዘሎ ትግርኛ እስከ ንበሎ እሞ ተጋሩ ይኾኖ። ሶ እንታይ ኢና ክንገብር ኣብዚ? እንታይ ኢኹም ትሓስቡ ዘለኹም? ክተዋስዎ፣ ሃገር ክትምስርት፣ ክትብትኖ እቲ ከባቢ ዘሎ፣ ዋላ እቲ ሕቶታት፣ እቲ ሕቶ ባዕልኻ ሓቲትካስ ክትምልሶ ክትክእል ኣለካ። ደይወስደካ፣ ደይስርሓካ እንተኾይኑ ከም ሃገር፣ ዋይ ትደክም፣ ናብቲ ዝሓሸ ኢኻ ትኸይድ። ወይ ኣብቶም ካልኦት ብሄራት ክርድኡና ኣይክእሉን እዮም፣ ማዕሮና ኣይሰርሑን እዮም ዝብሉ እንተኾንካ ኣብቲ ኤርትራ ዘለዉ ንኽርዱኻ ንኽሰርሑን ኣብ ኤርትራ ዳርጋ ዘይተረዱእና ከማን ክትብል ኣይትኽእልን። እቲ ዝዓበየ እቲ ቋንቋ እቲ ትግርኛ ዝበሃል ኣብ ነፍሲ ወከፍ ኤርትራዊ ዜጋ ዝኾነ ብሄር ኣትዩ ኣሎ። ካብዚ ላዕሊ ምርዳእ የለን። ነቲ ናይ ተጋሩ ወይ ኢትዮጵያ ዘሎ ጎነይ ትብሎ ተመቒሉኒ ትብሎ ኣብ ኤርትራ ተኪእኻ ኣለኻ። ስለዚ ብዛዕባ ሃይማኖት ተኾይኑ እውን ቀስ ኢሉ ነናቱ ሰብ ዝገብር ካልእ እውን ዘብል የብሉን። ምስ ግዜ እውን እንዳተለማመደ እዩ ዝኾን። እቲ ሓደ ካብቲ ሓደ ካብቲ ሓደ እንዳተቀያየረ ዝኸድ። ንኣብነት ፐርሰናል ዘይኮነ ኣነ ኣብዚ ከባቢ መዓይን ወይ ቴድሮ ዝበሃል ተወሊደ ቅድሚ ነዊሕ ዓመታት ሓደ ካብ ኣባሓጎታትና ቅድሚ ክርስትያን ምቕያሩ ሞስሊም እዩ ነይሩ። መሓመድ ጻዕዳ በሃል ነይሩ። ዝኾነ ኣብዚ ከባቢ ኣከለጉዛይ ቴድረ ዝመጸ ክትሓቱ ትኽእሉ ኢኹም። ተጠሚቑ ድራር ተባሂሉ ብስሙ ቴድረር ይበሃል ማለት እዩ። እቲ ሓደ ሓው ነይርዎ ናይብ ዝበሃል ማለት እዩ። ኣብ ከባቢ ሕርጊጎ ይነብሩ ነይሮም። ብልክዕ እሱ ከም ዘለዎ ሞስሊም ቀጺሉ። ስለዚ እቲኦም ወለዶ ናይ ሞስሊም ቀጽሉ ከሎ እዚ ናትና ወለዶ ኸዓ ናብ ክርስትያን ተቐይሩ ማለት እንታይ ንምባል እዩ መሲልኩም? ብትግራይ ዘሎ ብሽም ትግርኛ ወይ ክርስትያን ስለ ዝኾነ ምሳና ይዋሰብ ወይ ይቃረብ ደይኮነስ ብምሉኡ ንዓይ ሕጂ እንታይ ይኾኑ ኣለዉ እቶም ሞስሊም ኣብ ኤርትራ ዘሎ ምናልባት ገለ ዝወፅእ ክህልዉ ይኽእሉ እዮም፣ ግን ጀነራሊ ደቂ ክልተ ኣሕዋት ዝወለዱና ንኸውን ኣለና። ስለዚ ንምንታይ እዚ ታሪክ ኣምፂኦልኩም? ሓደ ኩሉ ኣይኮነን፣ ሓደ መሰረት ሒዙ መፂኡ እንዳተቀያየረ እዩ ዝኸይድ። ሃይማኖት ይኹን ዋላ ቋንቋ ገለ እንዳተመላለ እንዳተቀያየረ እዩ ዝኸይድ። ስለዚ ንሕና እንታይ ኢና ክንገብር ዘለና ከም ኤርትራውያን? ዘለናዮ ኩነታት ኣዝዩ ሕማቕ ኣሎ። ነዚ ዘለናዮ ኩነታት ከመይ ጌርና ናብ ዓድና ንምለስ፣ ዲሞክራሲያዊት ሃገር ንተክል፣ እዚኣ ጥራሕ ኢና ክንገብር ዘለና። ምኽንያቱ ጉዳይ ተጋሩ ጉዳይና ክኸውን ኣይክእልን እዩ፣ ጉዳይ ኢትዮጵያ እዩ፣ ኣብ ትሕቲ ኢትዮጵያ እዮም ዘለዉ። ጉዳይ ኤርትራውያን ንኹላትና ኤርትራውያን ስለ ዝምልከት እቲ ብኤርትራ ዘሎ ስርዓት ከመይ ጌርና ናብ ዲሞክራሲያዊ ትካል ነምፅኦ፣ ነዚኣ ኢና ክንቃለስ ዘለና። ምኽንያቱ ብዙሕ ኢኻ ትርኢ፣ ንቕድሚት መፂኹም ሲ ናይ መንነት ተቓላሳይ መንነተይ እየ ዝቃለስ ዘለኹ ገለ ኣዚኻ ክሳይ ትኸውን። ዋላ ሓደ ሓደ ግዜ ሲ ዋ እቲ መንነት ናይ ፐርሰናል መንነት ናትካ ክሳይ ተገይሮ እዚ ክብል ኣይክእልን፣ ግን ዝመርሕ ዘሎ ስልጣን ወዲ ትግርኛ ኢሳያስ እዩ። ኢሳያስ ከኣ ንኹሉ ይሕምትለሉ ማለት እዩ። ነየናይ መንነት እንዳሃሉ መቢልካ ዘይነበረ ክተዋስቡ ግዜኹም ተጥፍዎ ኣለኹም፣ ግዜ ናይ ሰባት እውን ትሰርቁ ኣለኹም። ስለዚ ኤርትራዊ ሃገራዊ መንነት ኣሎ። ከመይ ጌርና ናብ ሰላምን ፍትሕን ብልጽግና ነምጽኦ ንዝብል ነዚ ኩላትና ንቃለስ። እዚኣ ነይራ ናይ ሎሚ ኣርእስተይ ማለት እዩ። And thank you.